ጥዕና ሃበለይ፣ ከመይ ጸንሑ ክቡራት ተመልከትቲ ቴሌቪዥን ድምፂ ወያነ ትግራይ? ዕለታዊ ዜናታት ሒዝናልኩም ቀሪብና ኣለና። ዜናና ካብ መንግስቲ ትግራይ ዝወፀ መግለፂ ቅዋም ኢና ክንፍልም። ብቐጥታ ናብኡ ክንሰጋገር። መግለጺ ቅዋም መንግስቲ ትግራይ። ጉጅለ ፋሽስቲ ኣብይ ኣሕመድን መላፍንቱን ኣብቶም ዝሓለፉ ሸሞንተ ኣዋርሕ ንመንነት ህዝቢ ትግራይ ናይ ምጽናት ተግባር ዝፍጽሙሎም ከም ፓኬጅ ሓንጺጾም፣ ከም ህዝቢ ፖለቲካውን ማሕበራውን ቅልውላው፣ ሰብኣውን ንዋታውን ዘብጽሖ ጉድኣት ንማሕበረሰብ ዓለም፣ ተሓለቕቲ ሰብኣዊ መሰላትን ንዓለም ለኸ ሚድያታትን ግልጺ ዝኾነ እኩይ ተግባሮም፣ ሕዚ እቲ ቁሉዕ ወራር ክሕደት ኣብ ልዕሊ ህዝቢ ትግራይ ድሕሪ ምጅማሮም ዝትግብርዎ ዘለዉ ዘይኮነስ፣ ብዝተፈላለየ መንገዲ ዝግለጹ፣ ንዝሓለፉ ልዕሊ 3 ዓመታት መሰረተ ልምዓት ብምዕናው፣ በጀት ብምኽልካል፣ ኢንቨስትመንት ኣብ ትግራይ ከይስፋሕፋሕ ምግዳብን ካልኦትን ከይረክብ ብምግባር፣ ህዝብን መንግስትን ትግራይ ንምስኳንን ንምንብርካኽን ኩሉ ዓይነት ጸረ ህዝቢ ተግባር ፈጺሙን እናፈጸመን ይርከብ። ናይዚ መቐጸልታ ዝኾነ ሕዚ እውን ህዝቢ ትግራይ ብኩለመዳይ ናይ ምጽናት ዕላምኡ ተግባራዊ ክገብር፣ ካብታ ብምልኣተ ህዝቢ ትግራይ ኣስተዋጽኦ ተዓጅቡ ብርኪ ሊሎ ሰራዊት ትግራይና ኣብ ወፍሪ ራእሲ ኣሉላ ኣባ ነጋ ዘመዝገቦ ድሙቕ ዓወት፣ ጸለእቲ ህዝቢ ትግራይ ስዕረቶም ክጻወርዎ ኣብ ዘይኽእልሉ ብርኪ በጺሑ እግረይ ኣውጽእኒ ኢሉ ድሕሪ ምህዳም እውን ተኹሲ ጠጠው ኣቢለ ኣለኹ ኢሉ ዝወሰኖ ውሳነ ብጭቡጥ ሕዚ ኣብ ልዕሊ ትግራይ ኩሎም ኣገልግሎት መሰረተ ልምዓት ከም ስልኪ፣ መብራህቲ፣ ሰብኣዊ ሓገዝን ጠጠው ክብሉ ገይርዎም ይርከብ። ብምዃኑም ጉጅለ ፋሽስቲ ኣብይ ኣሕመድን መማኽርቱን ሕዚ እውን ህዝቢ ትግራይ ንምብራስ ዓጽይዎም ዘሎ መሰረተ ልምዓት ብቕልጡፍ ክኸፍቶም፣ ዓለም ለኸ ማሕበረሰብ፣ ተሓለቕቲ ሰብኣዊ መሰላትን ገበርቲ ሰናይ ትካላትን ጽዕንቶ ክፈጥሩሉ እናተሓሳሰብና፣ እዚ ኣብ ዘይኮነሉ ግና ሕዚ እውን መሰልን ረብሓን ህዝብና ንምርግጋጽ ክውሰዱ ዝግብኦም ስጉምትታት ከም ዝወስድ መንግስቲ ትግራይ ብጥብቂ የፍልጥ። ሃለዋትናን ድሕንነትናን ብቕልጽምና። ትግራይ ትስዕር። መንግስቲ ትግራይ፣ 27 ሰነ 2013 ዓመተ ምህረት፣ መቐለ፣ ትግራይ። በቲ ንዓለም ዘስደመመ ወታደራዊ ስርሒት ሓየት ሰራዊት ትግራይ ወፍሪ ኣሉላ ኣባነጋ ዝተማረኹ ወታደራት ፋሽስት ኣብይ ኣሕመድ ናብቲ ዘዕርፍሉ ስፍራ እንትሓልፉ ወረጃ ህዝብና ብጨዋነትን ትንግርትን ተዓዚብዎም እዩ። ካብ ህፃን ክሳብ ዓብዪ ዝጨፍጨፉ፣ ንመናእሰይ ረሽኖም ሬስኦም ናብ ገደል ዘፅደፉ፣ ብግፍዒ ዝቐተልዎም ወገናትና ከም ንቡር ንኸይቕበሩ ብምኽልኻል ድራር ኣራዊት ክኸውን ዝገበሩ፣ ብኣሽሓት ዝቑጸራ ደቂ ኣንስትዮ ኣሕዋትና ዝዓመጹ፣ ኮታስ እዞም ኣብ ልዕሊ ህዝቢ ትግራይ መዘና ኣልቦ ግፍዕታት ክፍጽሙ ዝጸንሑ ምሩኻት ወታደራት ፋሽስት ኣብይ ኣሕመድ ናብቲ ዘዕርፍሉ ስፍራ ብቕድሚ ትማሊ 25 ሰነ 2013 ዓመተ ምህረት እንትሓልፉ ወረጃ ህዝብና ኣብ ከተማ መቐለ ብጨዋነትን ትንግርትን ተዓዚብዎም እዩ። ብስርዓትን ጨዋነትን ዝልለ ህዝብና ነዞም ንዝሓለፉ ሸሞንተ ኣዋርሕ ኩሉ ዓይነት ግፍዕታት ዝፈጸምሉን ከም ህዝቢ ከጽንትዎ ሕርጊድ ክብሉ ዝጸንሑን ወታደራት ፋሽስት ኣብይ ኣሕመድ መሰሎምን ክብሮምን ሓልዩ ንኣተዓሕዛ ምሩኻት ዝምልከት ዓለም ለኸ ሕጊ ኣኽቢሩ ከም ዝተዓዘቦም ተፈሊጡሎም። ብተመሳሳሊ ነበርቲ ከተማ መቐለ ኣብ ወፍሪ ኣሉላ ኣባነጋ ንዝተማረኹ ብኣሽሓት ዝቑጸሩ ወታደራት ፋሽስት ኣብይ ኣሕመድ ኣብ ጎደናታት ከተማ መቐለ እንትሓልፉ ተደሚሞም ከም ዝተዓዘብዎም ተሓቢሮም። ኣብ ኣፍሪካ እቶም ገዘፍቲ ዝበሃሉ ሰራዊታት ዝወነኑ ሃገራት ብሰራዊት ትግራይ ኣዝዩ ዘስደምምን ዘሐንኽን ስዕረት ከም ዘጋጠሞም ጋዜጣ ዘ ኒውዮርክ ታይምስ ጸብጺቡ። ብፍላይ ፋሽስት ኣብይ ኣሕመድ ብሓየት ሰራዊት ትግራይ ሓፍ ዘይብል ወታደራዊ ስዕረት ከም ዝበጽሖን ብኣሽሓት ዝቑጸሩ ወታደራቱ ድማ ከም ዝተማረኹን ዝሓበረ እቲ ጋዜጣ፣ ነባሪ ከተማ መቐለ ብጅግንነት ሰራዊት ትግራይ ተሓቢኑን ኮሪዑን እቶም ምሩኻት ብጎደናታት እታ ከተማ እንትሓልፉ ከም ዝተዓዘበ ኣፍሊጡ። ብኣሽሓት ዝቑጸሩ ምሩኻት ኣብ ጎደናታት መቐለ ዝተረኣየሉ ኩነታት ፋሽስት ኣብይ ኣብ ዓውደ ኲናት ኣይተሰዓርኩን ዝብል ዘረብኡ ጻዕዳ ሕሶት ከም ዝኾነ እዩ ዘመላኽት ክብል ዘ ኒውዮርክ ታይምስ ሓቢሩ። ፋሽስት ኣብይ ህዝቢ ትግራይ ኣነ ዘይፈቐድክዎ መረጻ ንምንታይ ተካይድ ኢሉ ሰራዊቱ ኣዋፊሩ ከም ዝወረሮ ዘዘኻኸረ እቲ ጋዜጣ፣ ሕዚ ግና እቲ ፋሽስታዊ መራሒ ከቢድ ወታደራዊ ስዕረት ከም ዘጋጠሞን እዚ ድማ ዓብዪ መቐይሮ ነጥቢ ከም ዝኾነን ኣመልኪቱ። እዞም ኩሎም ወታደራት ክቐትሉና ፈቲኖም ነይሮም፣ ሰራዊትና ግና ምሕረት ገይሩሎም ኣሎ፣ ብሰራዊትና ኮሪዐ ኣለኹ ክትብል መዓርግ ገብረእግዚኣብሄር ዝተብሃለት መንእሰይ ተዛሪባ ኣላ። ክቡር ዝባና ኮረቻ ዘይስቀሎ፣ ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ ብጸለሎ። ሃለዋትናን ድሕንነትናን ብቕልጽምና። ቅልጽምና ዘይጠወ፣ ዘይጥወ ብሓይሊ፣ መንገዲ እንትዕቀብ፣ ኣነሰግሮ ብብልሓት፣ ነሰግሮ ብዓቕሊ። ፕሮግራም ምግቢ ዓለም ኣብ ትግራይ ዝጀመሮ ምክፍፋል ረድኤት ከም ዝቐጸለ ኣፍሊጡ። ሓየት ሰራዊት ትግራይ ብወፍሪ ኣሉላ ኣባነጋ ድሙቕ ዓወት ድሕሪ ምምዝጋቡን ዝበዝሕ ክፋል ትግራይ ድማ ሓራ ካብ ዝወፅእ ዝሓለፈ ሒደት መዓልትታት ጀሚሩ ፕሮግራም ምግቢ ዓለም ኣብ ዝተፈላለዩ ከባቢታት ትግራይ ሰብኣዊ ሓገዝ እናከፋፈለ ይርከብ። ይኹን ደኣ እምበር ሓገዝ እኽሊ ዝፀዓና መኻይን እቲ ትካል ብወታደራት ፋሽስት ኣብይ ኣሕመድ፣ ዕጡቓት ሓይልታት ትምክሕቲ ክልል ኣምሓራን ናብ ትግራይ ከይሓልፋ ከም ዝተኸልኸላ ሮይተርስ ሓቢሩ። መቐለ ኣብ ትሕቲ ቁፅፅር ሓየት ሰራዊት ትግራይ ቅድሚ ምውዓላ ኣብ ምዕራብ ትግራይ ከተማ ማይ ፀብሪ ሰብኣዊ ሓገዝ ዝፀዓና 34 መኻይን ናብ ትግራይ ከይሓልፋ ብሓይልታት ፋሽስት ኣብይን ኣምሓራን ንኣርባዕተ ተኸታተልቲ መዓልትታት ከም ዝረኣየ ዝፀብፀበ ጋዜጠኛ ሮይተርስ፣ ድሕሪ ዝተወሰነ እዋን ግና እቲ ረድኤት ናብቶም ሓገዝ ዘድልዮም ወገናት ከይበፅሐ ኣብኡ ክራገፍ ከም ዝረኣየ ኣመልኪቱ። ተጠባባቒ ሓላፊ ሰብኣዊ ሓገዝ ውድብ ሕቡራት ሃገራት ራሜሽ ራጅሲንጋም ኣብዚ ሕዚ ሰዓት ኣብ ትግራይ 400 ሽሕ ወገናት ብጥሜት ይሳቐዩ ከም ዘለውን ካልኦት 1.8 ሚልዮን ሰባት ድማ ንሓደጋ ጥሜት ከም ዝተቓልዑን ብዓርቢ ኣብ ዝተሳለጠ ዋዕላ ባይቶ ጸጥታ ገሊጾም። ከተማ መቐለ ኣብ ትሕቲ ጅግና ሰራዊት ትግራይ ምውዓላ ኣብቲ ንሸሞንተ ኣዋርሕ ዝቐጸለ ኲናት ሓዱሽ ምዕራፍ ከም ዝኸፍት ተገሊጹ። ኣብ ኲናት ትግራይ ኣዝዩ ወሳኒ ዝኾነ ነጥቢ መቐይሮ ከም ዝተፈጠረ፣ እዚ ድማ መንግስቲ ፋሽስት ኣብይ ኣሕመድ ተሳዒሩ ካብ ትግራይ ምውፅኡ፣ ሰራዊት ትግራይ ድማ ዓብዪ ዓወት ከም ዘመዝገበን ቢቢሲ ሓቢሩ ኣሎ። ብተወሳኺ ፋሽስት ኣብይ ገባር ስራሕቲ ማሕረሱ ንኸሳልጥን ሓገዝ ረድኤት ንምብፃሕን በይናዊ ምቁራፅ ተኽሲ ኣውጀ ኣለኹ ዋላ እንተበለ፣ እቲ ሓቂ ግና ኣብዚ ሕዚ እዋን ሰራዊቱ ከም ዝለመሰን ብኣንጻሩ ሰራዊት ትግራይ ድማ ጸብለልታ ከም ዝሓዘን እቲ ዜና ኣፍሊጡ ኣሎ። ፋሽስት ኣብይ ኣሕመድ ካብ ዝነበሮ ሰራዊት ብዙሓት ሙሉእ ንሙሉእ ከም ዝተደምሰሱን ገሊኦም ድማ ከም ዝተበታተኑን ኣሌክስ ዲዋል ዝተባህሉ ተንታኒ ፖለቲካ ሓቢሮም። ዊልያም ዴቪንሰን ዝተባህሉ ተንታኒ ፖለቲካ ቀርኒ ኣፍሪካ ብወገኖም፣ ኢትዮጵያ ቅድሚ ሕዚ ከም ዞባ ኣኽባሪት ሰላም ዓብዪ ክብሪ ይወሃባ ከም ዝነበረን ኣብዚ ሕዚ እዋን ግና ወታደራዊ ዓቕማ ከም ዝለመሰን ተዛሪቦም ኣለዉ። ኣብ መወዳእታ፣ ሓየት ሰራዊት ትግራይ ብዘውረደሉ ከቢድ ወታደራዊ ስዕረትን ነዚ ስዒቡ ብዝተጎምጎሞ ካባ ሕፍረትን ኣብ ከቢድ ዓቕሊ ጽበትን ሕሱም ስንባደን ደንበርበርን ዘሎ ፋሽስት ኣብይ ኣሕመድ ኣብ ዝተፈላለዩ ከባቢታት ዝርከቡ ተጋሩ እናኣሰረ ትካላቶም ድማ እናዓጸወ ከም ዝርከብ ተፈሊጡ ኣሎ። ፋሽስት ኣብይ ኣሕመድ ስልጣን ካብ ዝሕዝ ጀሚሩ ክፍጽሞ ዝጸንሐን ብፍላይ ድማ ኣብ ትግራይ ወራር ካብ ዝፍጽም ጀሚሩ ብዝኸፍአ መልክዑ ከካይዶ ዝጸንሐን ምእሳር ተጋሩ ብሓየት ሰራዊት ትግራይ ከቢድ ወታደራዊ ስዕረትን ካባ ሕፍረትን ምስ ተጎምጎመ ድማ ብኣልማሚት እናፈጸመ ይርከብ። እዚ ተግባር ኣብ ሙሉእ ኢትዮጵያ ዝቐጸለ ኮይኑ ብፍላይ ድማ ኣብ ከተማ ኣዲስ ኣበባ ዝያዳ ተጋዲዱ ከም ዝቐጸለ ምንጭታትና ካብ ኣዲስ ኣበባ ገሊጾም ኣለዉ። ጎና ጎኒ እቲ ማእሰርቲ ፋሽስት ኣብይ ኣሕመድ ትካላት ተጋሩ እውን ብዘይገለ ምኽንያት እናኣሸገ ከም ዝርከብ ምንጭታትና ወሲኾም ሓቢሮም ኣለዉ። እምበኣርከስ ዝኸበርኩም ተመልከትቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜናታትና እውን ኣብዚ ዛዚምና ኣለና። ስለ ምክትታልኩም ኣመስጊንና ክንፍለየኩም። ሃለዋትናን ድሕንነትናን ብቕልፅምና። ትግራይ ትስዕር። ሰላም።